ደጊመ ደጋጊመ እውን ሕጂ ርሑስ ዒድ ኣልፈጥርን በዓል ትንሳኤን እንዳበልኩ ምስ ዓባስ ብዙሕ ነገር ኢና ኣብ ህይወት የሕሊፍና። ሕጂ ነዞም ተዓዘብትና ዋላ ተዘየስሓቑ ካልካ ተደይብሎም ፍሽኽ ተብሎም ካብቲ ብዙሕ ዕላላትካ እስኪ ገለ እስኪ ሸፍ ኣብለና። ምንጊ ዓርከይ ናይ ተሃድሶ ዳ ኣየናይ ልዕልካ ኣየናይ ሞ ክገድፎ ኢኻ? ገለ ዕላል ትዝክር፣ ገለ ሰባት ትዝክር። ኣየነይቲ ኢኻ ደልያ? እታ ናይ መብሬ እስኪ። መብሬ ጅግና። መቸም እንታይ ኣሎ ዝኾነ ነገር ቤት ማእሰርቲ ማለት ሓደ ክንፈልጦ ዘለና ቤት ማእሰርቲ ንምንታይ ቤት ማእሰርቲ ተመስሪቱ? ገለ ትፈልጡ ኣትኾኑ ኢኹም፣ ገለ ካልእ ትፈልጡ ትኾንኩም ከዓኒ ቤት ማእሰርቲ መመስረቲኡ ምኽንያት ኣብ ደገ ዘሎ ሰብ ንኸይእሰር ቤት ማእሰርቲ ኮይኑ። ካልእ ወላ ሓንቲ ምስጢር የብሉን ናይ ቤት ማእሰርቲ። ሕጂ ሓደ መዓልቲ መታዕቢቲ ኣብኡ ከለና ኣብ ብሓፂሩ ንውልቅኻ ገዛ ደሊኻ ኣይትረክብን ኢኻ። ኣብ ተሃድሶ ግን ናይ ውልቅኻ ገዛ ቦታ እዩ። ሕጂ ኣብኡ ከለና ክንወፅእ ከለና መብሬ ዝበሃል ነይሩ። ኣብዚ ሃለዎ ደሓን ይሃሉ ነዊሕ ገይሩ እዩ። ሕጂ እቲ ቦታ ባሮንቲ እዩ። ባሮንቲ ኣለዉ። ባሮንቲ ካልኣይ ዓድና እዩ። ብዝኾነ እዚ ወዲ ክንወፅእ ክንኣቱ ኣብኡ ከለና ከምዚ ናይ ጠበቐ ኢኻ ከምዚ ትብል፣ ከምዚ ትብል። ብጀካና ንጠበቐ ዝወረሶ ሰብ የለን፣ ካብ ደቂ ሰባት ማለት እዩ። ካልእ ስለ ደይፍቀድ። ሕጂ እዚ መብሬ ዝብለካ ዘለኹ ሃካ ዓርኪ ነዊሕ ይገሩ፣ ግን ኩሉ ግዜ ንእስር ቤትና ዘጋድዱ ሰባት እዩ። ኩሉ ሰብ ተኣሲሩ ከሎሲ ከይእሰር ፈርሕ መሊሹ። ገለ ኡ ከዓ ልቑመፅመፅ እዩ። እዚ እቲ መሊሹ ካልኣይ እስር ቤት፣ እስር ቤት መሊሹ ደማረልካ። ክንደይ ሓሳቡ ክንደይ ክስታይ ኣላ። ሕጂ ድምልኮቶ ከዓ ደይምልኮቶ እዩ ዝገብር። ነዊሕ ገይሩ እሱ እዩ። ሕጂ እንታይ እዩ? ሓሙስ ሓሙስ ገለ ጤል ሕረደልና እዩ። ሕጂ ባ ገለ ዝሰምዑ እኮ ኣበይ ናይ ጤል ሕረድ ክብሉ እዮም። እቲ ቦታ ኣገዳሲ ኣይኮነን። ጤል ሕረደልካ ኣሎ፣ ሓሙስ ሓሙስ እዮም። እቲ ኣመጋግባ ፅቡቕ ዝኾነ እሱ መብሬ እንታይ እዩ ትገብር? ይወፅእ። እሱ ደገ እዩ ነዊሕ ስለ ዝገርመ። ኣይ፣ ኣይ፣ ኣይ። ዋርድያ። ኣታ፣ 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 ኣይ፣ ኣታ፣ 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 ጤል ኣብዚሓ፣ ኣታ፣ ጤል ኣብዚሓ፣ ንኸይትወፀኩም፣ ኣይ። ሕጂ ስንክልና ኣለዎ። ሕጂ ቃንዛ ገይሩ ንገለ እዮም ዝብሎ ስሙ። ኣታ ደይትገድፈና፣ ካልእ ትምሕረና፣ ካብ ባዕልኻ ትፈልጥ በልዎ። ዳሕራይ ከዓ ቅድሚ ኢሉ ከዓ ገለ ቡምባ ተኸፈተ። ሊፍት ውሽጢ ናትና ስለ ዝኾነት ይመልእ። ዋርድያ! ኣታ መሊቱ ኣስጋ ፈሲሱ ዘሎ ማይ ኣታ፣ ኣታ። ሓመድ ግበርዎ። እንታይ ዲኻ እቲ ካብ ዋላ መሊኡ ደይፈስስ? ሕጂ መብዛሕትኡ ሰብ ርኢኻ ኣለኻ። 70 ሚእታዊ ደይምልከቶ እዩ ዝዛረብ። እንታይ እስከ ወላ ፈሲሱሲ፣ ወላ ተፈሲሱስ ብቆፀራ ስለ ንሕፀብ ናባና ንኣትዎ ብሓጎስና ንሕፀብ። እዛ ኣስታይ ብኸምኡ እዩ ዝዝክራ ኩሉ ግዜ። ናይ ባዕካ ደስ ትብለኒ እያ እሳ ነገር። እዚ ከምኡ እያ። ኣይ፣ ኣይ፣ ኣይ። ንስኻ ተቐንዚ ኢኻ ትብል። ዋርድያ! ኣታ፣ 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 ጤል እንድያ ፍትሓ። ኣታ፣ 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 ከይትሃድም፣ ኣታ፣ ከይትወፅእ። እታ ጉዳይ ታዲያ ትኾን ዘላ፣ እታ ጤል ኣብቲ ሓንቲ ኸይላ ኣባህሉ እኮ፣ እታ ጤል ከይትሃድም እሞ፣ ጾሙ ንኸይሓድር እኳ እዩ። መልእኽቲ ይኮነ ማለት ዘሎ። ሕጂ ነቲ ሰብ ሓሊሉ ደይኮነስ ንነብሱ። ንነብሱ። ያ፣ ንነብሱ ሲ፣ እታ ጤል ሃዲማ ምሳሕ የብሉን። ሕጂ ምናልባት ኣስጊሎም ከይኮኑ እሶም ንክከታተልዋ እዩ በቲ ሓደ መልእኽቲ ዝህብ ዘሎ። ሕጂ ሓደ ሓደ ግዜ ኣብ ክፉእ ነገር፣ ኣብ ጸቢብ ነገር ጽቡቕ ነገር ኣሎ። ብትኽክል ዋላ እንድሕር ክንዛረብ ኮይና እኮ ኣብኡ ዝሰሓቕናዮ፣ ኣብዚ ደገ ይሰሓቕናዮ። ምናልባት ነብስና ቀይሑ ክኸውን ይኽእል፣ ነብስና መቺእና ክኸውን ይኽእል እዩ። ምክንያቱ ሕሱ የለኹም፣ እቲ ምሳይ ዝነበረ ስለ ዘሎ ማለት እዩ። ኣብቲ ክፉእ ነገር ሓደ ሓደ ግዜ ጽቡቕ ነገር ኣሎ። ትኽክል። ብዝኾነ ምዝካርና ከማን ደስ ይብልና ኣሎ። ሓፈሻዊ በዚ ኣጋጣሚታት ከዓ እቶም ምሳና ዝነበሩ ኣብ ባሮንቲ ንኑሕ ርብዒ ዓመት ተኣሲሮም ዝነበሩ በዚ ዘሎ ኣጋጣሚ ርሑስ በዓል ዒድ ኣልፈጥርን ትንሳኤን ይብሎም። ሩባሓው፣ ዳና ሓው፣ ብጣዕሚ እየ ደመስግነካ። ነቶም ዘይወፁ መዋፅኦ ፍጠረሎም ኩሉ ግዜ። ነቶም ዝወፁ ከዓኒ እንኳዕ መዋፅኦ ተፈጠረልና። ናይ ብሓቂ። ዝኸበርኩም ተኸታተልትና፣ እዚ ሕጂ ክትሰምዕዎ ዝጸናሕኩም ኣዝዩ ደስ ዘብል እዩ። ነቲ ዝሓለፈ ህይወት ዘኪሮም፣ ነቶም ምስኦም ኣብ ብዙሕ መከራን ኣብ ጭንቅን ዝነበሩ ንዕኦም ብምዝካር ርሑስ በዓል ይብሉ ኣለዉ። ብምቕጻል መደብና ገና ቀጻሊ እዩ ዘሎ። ካባኹም ሼር፣ ሳብስክራይብ፣ ኮመንት፣ ላይክ ንጽበ ኣለና። ንዘለና ፕሮግራም ገና ቀጻሊ እዩ። ተደጋጊምኒ ከይትብል እምበር ዓባስ ዓርከይ፣ መተዓቢት እንዲና ኣነ ንስኻን ካብ ንኣሽቱ ከለና ብዙሕ ዋዛን ቁም ነገርን ትኽእል ኢኻ፣ ትፈልጥ ኢኻ እውን፣ ብዙሕ ግዜ ተሳቐና ኢኻ እውን። ተረካብ ዘረባ እውን ትፈልጥ ኢኻ፣ ትኽእል ኢኻ። ኣነ ሕጂ ሓንቲ ክሓተካ ደልየ ዘለኹ፣ ምስ መብርሂያ ኢኻ ክትምልሰለይ ዝደሊ። መብራህርሂ ክህልዋ ኣለዎ። ሓንቲ ካብ ትፈትዋ ጥቕስታት፣ ካብ ፍቕሪ ይኹን ካብ ምንም ይኹን ትፈትዋ ጥቕስታት፣ ጥቕሲ ክትዛረብ ኢኻ፣ መፍተዊኻ መብርሂ ኸዓ ክትገብረላ ኢኻ። እቲ ዕድል ናባኻ ገዲፈ ኣለኹ። ብዝኾነ እተን ጥቕሲ እንታይ እስከ? ወለጌ? እዋ። እንታይ ደስ ዝብለኒ እተን ጥቕሲ? ከምኡ ኣሎ በቃ፣ ምስ ግዜ ዝወድቕ ጥቕስስ ኣይወድቕን እዩ። ናይ ኣቦታት ብሂል እዩ። ሕጊ እዩ ኸዓ። ትኽክል እዩ። ብዘይ ዝኾነ ነገር ዝመጽእ ነገር የለን። ሕጂ ኣነ ትፈትዋ ነበርኩ፣ ንሲሞና ክሓታ እየ ከለኹ። ፍቕሪ ብቁራስ ባኒ ከመይ እያ? ትኣምንላ ዶ? ዋ፣ እንዴ። ቁራስ ባኒ ፍቕሪ። ቁራስ ባኒ ፍቕሪ። ፍቕሪ ምስ ቁራስ ባንስ ዝበሃል ጥቕስስ ኣሎ። ኣይ፣ ዘይተቆረሰ የደላ ነገር። ዋዕ። ቁራስ ባኒ ማለት ኣብ ባህሊ ሕጂ ቁራስ ባኒ በሊዕኻስ ተፍቅር ትኽእል ዲኻ ምባል እዩ በቲ ትኽክለኛ። ድኻስ ተፍቅር ዶ? ድዩ? ማለት እያ። ብሓጺሩ፣ ሕጂ በዚ ናይ ሎሚ ዘሎ ክንትርጉመልኪ። ድኻስ ትፈትው ዶ ኣይትፈትውን? ድኻ፣ ድኻ እንታይ? ሰብ ሪኣ ሰብ እዩ። ድኻ እኮ ነኝ። ድኻ ማለት ርእሱ ዝኸኣለ ስንክልና እዩ። ድኽነት። ሕጂ ኣብዚ ማለት እዩ። እታ ጥቕሲ ኣነ ዝፈትዋ። ሕጂ ሲ፣ ንባዕልኻ ሮቤል ከመይ እዛ ፍቕሪ ምስ ቁራስ ባኒ ትበሃል ሲ፣ ፍቕሪ ተልዩሲ ቁራስ ባኒ ትኣኽለና እያ። ኣብዚ ግዜ ስ ኣላ ድያ የላን? የላን። ሕጂ እዛ ክብለኩም ዝጸናሕኩ ፍቕሪ ምስ ቁራስ ባኒ ሲ ኣሎ ድዩ የለን? ንፍቕሪ ምስ ቁራስ ባኒ ተኪኣ ዝመጸት ጥቕሲ ኸ እንታይ እያ? እዚኣ እስከ ምልሱልና። እንተ ሓተትኩምና ምሕታት ጥዑም እንድዩ፣ ምላስ ከም ዝኸብድ ግን በዚኣ ፍለጡ። ኣነ እንታይ ክብል ደልየ መስለካ? ኖ። ማለተይ፣ በቲ ትብሎ ዘለኻ ኣሎ ክብል እየ። ማለተይ፣ በቲ ኣነ ዝዓበኹሉ ቦታ፣ ሓቂ ዶ? ንፍቕሪ፣ ማለተይ፣ ዋላ ቆሎ በሊዕኻ ትነብረሉ ቦታ እዩ ናትና። እቲ ዝዓበኹሉ ኣነ ማለት እዩ። እቲ ገዛ ዝዓበኹሉ። ሓቀይ፣ ፍቕሪ እምበር፣ ሓቀይ፣ ገንዘብ፣ ከምዚ ውስና ነገር። ኦ፣ ሕጂ፣ ኦ፣ ሕጂ፣ ሓወይ? ኦ፣ ሕጂ፣ ኖ፣ ኖ፣ ኣነ ተረዲኒ። ኦ። ሃፍታም ኮይኑ፣ ሓቀይ፣ ከተፍቅሮ። ድኻ ኮይኑ፣ ከይተፍቅሮ ኣይኮነን፣ ኣነ ዝዓበኹሉ። ኦ። ኣነ፣ ማለተይ፣ ምካይ ኣይኮን፣ ንእሽተይ ገዛ ነይራትኒ፣ ሓንቲ ኣርቲስት፣ ክስታይ ዝነበረ፣ እዘን ብጫ ቀጠልያ ኣርቲስት ዝበሃላ ዝነበራ፣ ከብቲ ክስታይ ጠቂዐ፣ ሓቀ፣ ንዓይ ክተፍቅረኒ እንዳበልኩ ከለኹ፣ ዝኾነ ምስ ኣክሽን ሂባትኒ ገለ፣ ሕጂ ዝወለድኩ ቆልዓ ማለት፣ ምሽ ኣለካ፣ እዚ ቤንቶ ኮቶ። ኦ፣ ሓቀ ዶ? ኦ። ገንዘብ ስለ ዘለኒ ይኮንኩ። ወይ ድማ ማኪና ዝሓልፉ ከለኹ፣ ኮይኑ ኣፍቂራትኒ። ሓቀ ዶ? ቤንቶ ኮቶ ክትብል ከለኻ ሕጂ ገለ ኣሃዱ። ኣዎ፣ ቤንቶ ኮቶ፣ ሓቀ ዶ? 28 ዓመት ወዲ ኣለዎ። ኣዎ፣ ኖ፣ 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 ኖ። ኣዎ፣ 28 ኣሃዱ። ሕጂ ፍቕሪ፣ ድኻን ሃፍታምን ኣይብልን። ኣይብልን። ኣብዚኣ ግን፣ ክመጽእ። ኦ፣ ኣብዚኣ ክመጸካ ኣለኹ፣ እዚኣ ኣይመጽን። ኣብዚ ሕጂ እዋን፣ ግዜን ፍቕርን ብሓደ መጽእ ኣሎ። ግዜ ቅየር ኣሎ፣ ፍቕሪ ቅየር ኣሎ። እዚኣ ሕጂ ናይ ካካ እንታይ ጽብቕቲ? ወላ ቆሎ። በቃ ትባኒ ነበረ። ናብ ቆሎ እውን ርኢኻ፣ እቲ ገዛውቲ ርኢኻ ኣለኻ። ኣብ ካልእ ባኒ ተሊ፣ ኣብ ገዛውቶም ከዓ ወላ ብቆሎ እውን ነይሩ። ንረጋቢ ተሓሲበ ንዓኻ በሊዕኻ፣ በሊዕኻ፣ ንዓኻ ጌርካ ፍቕርኻ ትገብር ማለት እዩ። ጽቡቕ። ንግር። ኣሃ፣ ንዓይ ክትሓተኒ ኣለኻ። ግድን ፍቕሪ ምስ ቁራስ ባንሲ ከመይ ኢኻ ትተሓልፎ ዘለኻ? ብፍላይ እዞም ሰብ ሓዳር፣ ገለ ኸዓ፣ ገለ እዞም ሓዳር ዘይፈተንኩምሲ፣ ካባኻ ቁሩብ ክመሃሩ። ወደ ደሓን እዩ። ማለት፣ ፍቕሪ ኣብ ዓለም ዝጠዓመ ፍቕሪ እንድዩ። ሰልዲ እንጀራ ገለ መለ ሓጎስ ኣየምጻልካን እዩ። በዚ ዘሎ ናይ ዘሎ ሕጂ ዓለማት ክንርኢ እንድሕር ኮይና ግን እዚ ምስ ቁራስ ባኒ በሊዕኻ ምሕዳር ዝበሃል ኣነ ኣይኣምነሉን እየ። ኣነ ብወገነይ መሶብ ሙሉእ ኣይኣኽለንን እየ። ሓቁ እዩ። ሓቂ እዩ። ጽቡቕ። ተቐቢልና ኣለና። ተቐቢልና ኣለና። ሓቁ እዩ። ኣቦታት ክብሉ ከማን ከብድኻ ርኢኻ ዝራእ እዮም ይብሉ። ተረዲእካና? ከብድኻ ርኢኻ ዝራእ እዮም ይብሉ። ሕጂ እዚ ኩሉ ግዜ እዚኣ መልሲ ኣላታ። ናታ እውን መዕጸዊት ኣላታ። ብጥቕሲ ጌርካ ክትዕጾ ትኽእል ኢኻ። ሕጂ እንድሕር ትፈልጣ ተኾንካ ንዓ ሕጽር ኣቢልካ። ኣነ እዛ ትብላ ዘለኻ ጥቕሲ ኣላታ ትብላ ዘለኻ ኣይፈለጥኳን። እታ ሕቶይ እውን ኣይመለስካለይን ዘለኻ። ነዛ ስኻ ዝሓተትካኒ ግን በቲ እዛ ቁራስ ምስ ፍቕርስ ቁራስ ባንስ እኹል እዩ። ንኣብነት፣ ከምዚ ዶ? ቁራስ ባኒ ዝበልካዮ ኣብቲ ናይ ብሓቂ ፍቕሪ፣ ኣብቲ ናይ ኣቦታትና፣ ናይ ኣቦሓጎታትና ዝነበረ እዚ ጥቕሲ እዚ፣ ከምቲ ዓንተ ወይ ኣቐዲምካ ዝተዛረብካዮ፣ ጥቕሲ ካብ ኣቦታትና ድመጸ ሲ፣ ስቕ ኢሉ ይኮነን ድመጸ ኢልካ ኢኻ መጀመርያ። ትኽክል እዩ። ኣብቲ ሽዑ እዩ ዝሰርሕ ነይሩ። ሽዑ ይሰርሕ እዩ። ኣብዚ ሕጂ እዋን ግን ከምዚ ዳንኤል መሶብ ዝበሎ፣ ካብ መሶብ ንላዕሊ ከማን ዋላ እንተሊካ ኣይከውንን እዩ። ኣይከይድን እዩ። ኣብዚ ሕጂ ዘሎ እዋን ሃፍታምን ድኻን ገለን ገለን ዝተፈላለየሉ ዘለና እዩ። ከምዛ ናይ በቃ ከምዛ ዳንኤል ዝበላ ሕጂ እዛ ጥቕስስ ኣብ ዘለናዮ እዋን ኣብዚ ሕጂ ግዜ እዚ ኣይትሰርሕን እያ። ኣነ ከምኡ እየ በሃላይ። ሕጂ ትሰርሕ ዘይትሰርሕ ዘይኮነ፣ ብዛዕባ ሃፍታምን ድኻን ኢልኩም ኣለኹም፣ ነዛ ክስታይ ኣቢልኩማ ዘለኹም። እተን ደቂ ኣንስትዮ ሲ ፍቕሪ ምስ ቁራስ ባኒ ትብለካ ኣይነበረትን ድያ? ኣበይ ኣላ? የላን ሕጂ እሱ እኮ እየ ዝብለካ ዘለኹ። ዋላ ኣብቲ ኣነ ናተይ ዕድመ ዘለኽዎ፣ ኣብ ዘለናዮ ዕድመ ዘለናዮ ንሕና፣ እዚ ጥቕሲ እዚ ስጋዕ እተወሰነ እዋን ነይሩ ክኸውን ይኽእል እዩ። ሕጂ ኣብዚ ንሕና ዘለናዮ ደረጃ፣ ኣብዚ ንሕና ንኸዶ ዘለና፣ ንጓዓዞ ዘለና ህይወት ግን ፍቕሪ ምስ ቁራስ ባኒ፣ እንድሕር ኢልካያ ሲ፣ እንታይ እያ ክትብለካ መስለካ? ዋ፣ ፍቕሪ ክራይ ገዛ ድዩ ይኾነለይ፣ ፍቕሪ ቻፕስቲክ ድዩ ይኾነለይ፣ ፍቕሪ ሁማን ሄር ድዩ ይኾነኒ እያ ትብለካ። ጥቕልል ኣቢልካ ቡቲክ በል። ሕጂ ስለዚ ሲ፣ ደሓን ኣርባዕተ ነጥቢ ክንገብረላ። ፍቕሪ ምስ ቁራስ ባኒ ትብል ጥቕሲ ጽብቕቲ ናይ ኣቦታትና ነበረት። ፍቕሪ ምስ ቁራስ ባኒ ይኣኽለና ድዩ እንድሕር ኢልካ ተሓቲትካ እንታይ ይምልሳልካ እሳ? ብኣርባዕተ ነጥቢ እየን ዝገብራልካ፣ ኮለል ኣይብላን እየን፣ ከምዚ ሕጂ ኮለል ክንመጽእ ኢና። ክልተ ድኻታት ለማና የብሉ ይብልኻ። ድገማ፣ ድገማ። እንታይ ኢልካ፣ እንታይ ኢልካ? እንታይ እስከ? እንድሕር ፍቕሪ ምስ ቁራስ ባኒ እንታይ ከይንኸውን እንተኢልካ፣ ክልተ ድኻታት ለማና ይወልዱ። በቃ። ምስ ቁራስ ባኒ ሲ? ኣብ ግዜ ትብላ ዘለኻ ዓባስ እኮ ትኽክለኛ ነገር እኳ እዩ። ኩሉ ግዜ ብልምዲ እንታይ ኣሎ መሲልካ? ዕርክነት ሕልሚ እዩ። ሓዳር ጋህዲ እዩ። ምሳኻ ኣለና፣ ከምዚኣ ጌርካ፣ በቃ ሓንቲ ባኒ ተምጺኻ፣ ከምዚ ገለ ብላ። ምስ ተመርዓኻዮም ከምታ ዝበልኩኻ ሓንቲ ባኒ ኮነትን መሶብ ሙሉእ እዩ። መሶብ ሙሉእ ኣይኣኽልን። እዋ። ንጋገ ተልና ከዓ እቲ ኮመንት ደሓን ኣብኡና ኣሎ። ደሓን ዋላ ሓንቲ ጌጋ ብልካ። ፍረድና። ባላ። ብመንጽር ስፍሓት ከብድኻ መሊስካ ኣለኻ። ደሓን እቲ ተዓዛቢ ናትና ከዓ ንሕና ኩሉ ነገር ዝገብሮ ዘለና ሕጂ ንዓኻ ከዓ ኩሉ ግዜ ኣበይ ትነብር ከዓ ክትፈልጥ ኣለካ። ንስኻ እንድሕር ክንድኡ መሶብ ሙሉእ ደኣኽለካ ተኾይኑ፣ ጥቕልል ኣቢልካ ሓዳርካ ጋሽ ባርካ። እንዳዘራኻ እንዳወረስካ። ተመስገን ትብል ተኾይና ከዓ ንሪኢኻ ኣለኻ፣ ካብ ጋሽ ባርካ ጥቕልል ኣቢልካ ከዓ ዝዋደው። ሪኢኻ ዝዋደው። ክዘርእ ተኾይኑ ኣብ ፀጉዑ ጎቦ። ኣብ ገዝኡ። ኣብ ፀጉዑ ጎቦ ጌርካ ኢኻ ትዘርእ። መሬት ስሪኢኻ ኢኻ ፀበብቲ። ብሩኽ መሬት እኒኣ። ግን ብነብሱ ብርኩት እዩ ተኸስታይ። ሕጂ ከምኡ እንድሕር ከብዳ ዘይትኽእል ተኾይና ንጋሽ ባርካ። እቲ ሓዳር ኣነባብራ ክትፈልጦ ክትክእል ኣለካ። ካልኩሌሽን እኮ እዩ ህይወት። ጋሽ ባርካ እንድሕር ተመስግን ተኾይና ከዓኒ ዛሕልን ቁርን ሕሸኒ ምስ ፍቕሪ። ኢላትካ ከዓኒ ዝዋሉ ኣባ ዛቢ፣ እንታይ መሲልካ እቲ ዝበልናዮ ኩሉ ነገራት ሓቂ እዩ። በቲ ጎኒ ክስታይ ኣሎ፣ በቲ ድማ ክስታይ ኣሎ። ሓቂ እዩ። እዚ ድማ እንታይ ደምፀ እዩ ይመስለካ? ቴክኖሎጂ። ቴክኖሎጂ ዘምፅእ። ሓቂ? እዚ እዩ እኳ ከም ሰብ መጠን ሓቂ ዶ? እዚ ክርኢ ኣለኒ። ቀደም እዚ ኣለኒ እዩ። እዚ ነይሩ፣ እዚ ነይሩ። ኣይነበረን፣ ሓቂ? እታ ባኒ ጥራሕ ተገዚኣ፣ እታ ሕምባሻ ተቆሪሳ ትብላዕ ነይራ። ኣብ ቴክኖሎጂ ሕጂ ግን፣ ዋ፣ እንዳ መሓዛ እንተኸይዳ ከምዚ ተሸይፋ፣ ከምዚ ዘይሸረኻ ነይራ። እንዳ መሓዛ እንተኸይዳ ከምዚ ዘይሸረኻ ነይራ። ዋ፣ መን ከተምፅኣላ? ንኽልቲኤን ኢኻ ሓዳር ትገብረለን፣ ምስ መሓዛ እዩ። ንኽልቲኤን ኣምፅኣ። ደሓር ራእየ ዛናታ ትገብር? ክልቲኤን ራእየ ትብላ። እንታይ እዩ ከምዚ ትብሎ እዞም ክቡራት ተዓዘብቲ፣ እዚ ንገብሮ ዘለና ኩሉ ነገር ምድላዋት፣ ምኽንያት ዒድ ኣልፈጥርን ዳግማይ ትንሳኤን እዩ። ኩሉ ነገር ከዓ ዋዛ ምስ ቁም ነገር እዩ ዘሎ እዚ ፀወታና፣ ገና ክንቅፅል ኢና እውን። ሕጂ እንታይ እዩ ኩሉ ግዜ፣ እዘን ዘለና ንሕና እኳ ተመሪዕና ወዲና ኢና፣ እቶም ዘይተመርዓዉ ዓቕሚ ነብሶም ሕተቶ ክንብለካ ኢልና። ጠንቂ ምሕናቕስ ልዕሊ ዓቕሞም ምስ ተሓተቱ። ገና እቲ ሽሻይ ቀጻሊ ዘሎ ከም ትሪእዎ ዘለኹም። ሕጂ ንመን እየ ክሓትት፣ ንመን እየ ክሓትት፣ ንመን እየ ክሓትት? ዋጣ ሓንቲ ሕራስ ደስ ምበለት ነይራ። ሕጽር ኣቢሉ ወላ ለካ ምሻው ኮሎ ሓገግ ሓገግ ተቢልዋ ሲ። ጸገም የለን። ኩለ ግዜ። መድሃኒት እያ? ጸገም የለን። ሕረ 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 እስከ ብላ። ዝጎረሮና ብሰዓት ይብሉ ኣውርድ ክብል። ንሕና ኸኣ ጥፍጣፍና ንእክብ። እወ። ኣብ ዘለኹም ሰላም ንኹልኹም፣ መተዓብይቲ ገዮ ገዛኹም። ቀትሪ ብሓሳብ ለይቲ፣ ለይቲ ብሕልመይ፣ ንተኻኸብ ክርእየኩም ንዓይነይ። ኣብ ዘለኹም ሰላም ንኹልኹም፣ መተዓብይቲ ገዮ ገዛኹም። ቀትሪ ብሓሳብ ለይቲ፣ ለይቲ ብሕልመይ፣ ናፊቐኩም ክርእየኩም ንዓይነይ። ኮሊለዮ እቲ ገዛውትና፣ ዘኪረዮ ሰሓቕ ጸወታ፣ ንውዕለሉ ሳሎ ከም ቀደሙ፣ እቲ ግድግዳ መረብሕ ዓለሙ፣ ንሰብ ቀደም ማሙቕ ዝነበረ፣ ኣብ ዘለኹም ሰላም ኩልኹም፣ መተዓብይቲ እዩ ገዛኹም። ቀትሪ ብሓሳብ ለይቲ ትብሕልመይ፣ ናፊቐኩም ክርእየኩም ንዓይነይ። ንዓይነይ ወ። ናፊቐኩም ክርእየኩም ንዓይነይ። ናፊቐኩም ክርእየኩም ንዓይነይ። ግምዕ፣ ግምዕ፣ ግምዕ። ትዝክር ዶ ዘኪረ ኣነ፣ ትዝክር ዶ ዘኪረ ኣነ፣ ወየ ክንብል ቅነ ኣውደ ዓመት፣ ወየ ክንብል ቅነ ዮሃንስ፣ ወይ ዝንዝነት እንተዝምለስ፣ ሽዑ እዩ ነይሩ ባታ ቤት ሓጎስ፣ ሽዑ እዩ ነይሩ ባታ ቤት ሓጎስ። ኣቤት፣ ኣቤት፣ ኣቤት። ናይ ብሓቂ፣ ናይ ብሓቂ፣ ናይ ብሓቂ ጽቡቕ መደብ፣ ጽቡቕ መደብ። ስጋ ሕጂ ነዛ ሓፍትና ልዋም ሕቶ ኣይሓተትና እየን ዘለና። ሓንቲ ሓንቲ ሕቶ ክንሓታ ኢና። ልዋም፣ ኣንስቲ ለዘበን ዶ ወይ ከዓ ኣንስቲ ቀደም ኣየኖት ይሕሻ? ኣንስቲ ለዘበን ዶ ኣንስቲ ቀደም? ኣብ ዘለዎ ግዜስ ኩለን ዝሓሸ። ኣንስቲ ቀደም ኣብቲ ዝነበርኦ ዝሓሸ ንሰን እየን። ኣንስቲ ለዘበን ከዓ ኣብዚ ዘለዎ ንሰን እየን ዝሓሸ። ማለት ኣንስቲ ቀደም ሕጂ ኣብዚ ምስዚ ናና ሕጂ ምዕባለ ዘምፅኦ ምስ ናይ ኣንስቲ ሎሚ ኣይወዳደራን እየን። ኣወዳድረንስ ኣይንኽእልን ኢና ብኩሉ ነገር ማለት እዩ። በተሓሳስባ ብኩሉ ወላ ብስራሕ ኣንስቲ ለዘበን ከዓ ምስ ናይ ቀደም ክወዳደራ ኣይክእላን እየን። ዝተጋግየ ማለት እዩ ናይ ከም ዝርዳእኒ። ሓራይ እሺ፣ ዓባስ ከምዚኣ እንታይ ርእይቶ ኣላትካ? ኣነ ብወገነይ እዘን ናይ ኣንስቲ ሎሚ ይሕሻ፣ እዘን ደቂ ግዜ፣ እዘን ደቂ ግዜ ብልጫ እንታይ ኣለወን? ከምተን ናይ ቀደም ኣይኮናን። ቆልዓ ክወልዳ ከለዋ ናይ ቀደም ሓመድ ልሒሱ ዓቢ እዩ ነይሩ። ሕጂ ከዓ ኩሉ ፅርግያ ኮይኑ እዩ። እዛ ዓዲ ትሪኦ ኣለኻ። ተረዲእካ? ሕጂ ኩሉ ካልእ ትረፍ እንታይ ብልጫ ኣለወን? ሎሚ ምስ ቴክኖሎጂ ኣረኣእካ ምውላድ ዝበሃል ነገራት ኣሎ። ነብሰን ዝፈልጣ እየን። እተን ናይ ቀደም ኣዴታትና ግን ተወፂዐን እየን። ሓመድ በሊዖም ይዓብዩ እናተባሃለ ተረዲእካ ኣለኻ? እዚ ፀፀር ዝሓምሉ ኣለዉ ከማን እተን ናይ ቀደም ወለዶ እዩ። ስለ ወጎሰይ። እዚኣ በዚኣ እያ ርእይቶይ፣ ስጋብ እዚኣ በፂሐ ኣለኹ። ተኽሊ እንታይ ኣለካ ርእይቶ? ሕራይ ፅቡቕ። ኣነ ከዓ ዓባስ በንፃርካ እየ ናይ ወለድና ዓበይቲ ይሓይሽ እየ ዝብል። ንምንታይሲ፣ ናይ ቀደም ዓበይቲ ወለድና፣ ኣብዚ ኣተዓባብያ ቆልዓ ኩሉ ነገር ብዙሕ ነገርሲ፣ ቆልዓ ሓዚለን ጥሕና ካልእ ካልእ ብዙሕ ነገር ወፃእታት ሕሊፈን። ናይ ሕጂ ግን ብዙሕ ነገር ተማሊኡ እምበር፣ ተማሊኡ እናሃለዎ ከማንስ ብዙሕ ኣድማዒ ነገር ብዙሕ ኣሎ ኢለ ኣይግምትን። ዝበለፀ ግን ከዓ እስኪ ንኹም ዓበይቲ ከዓ ብዝበለፀ ተንትንዋ። ኣነ ግን ዝመስለኒ ዓበይቲ ወለድና እየን። ካልኣይ ኣነ ክዛረበላ ዝኽእል፣ እተን ናይ ቀደም ዓበይቲ ኣዴታትና ዝነበራ፣ በልፃ ብል። ንምንታይ? ሽግር ይኽእሉ እዮም፣ ይቃወሙ እዮም። ዝኾነ ነገራት ሽግር ባዕለን ክሳይ ዝኾነ ሰሪሐን ባዕለን ጥሒነን እንዲ ዋላ እንዳ ጠሓኒት ከየለ ከሎ እኳ፣ ኣቢለን ዘብላ እየን። ኣብዚ ሕጂ እዋን ግን፣ ማሽን ከለወን እኳ፣ ንዕኡ ክሳይ ይኾና ሰራሕተኛ ዘይትእትወለይ ገለ ወላ ባዕለን ከለዋ፣ ኣነ ናይ ቀደም እዩ። ሳይሞንስ? ዋ፣ ኣነ ወላ ሓንቲ ክብል ኣይክእልን እንዴ። ነዞም ተዓዘብትና ዶ ንግደፈን? ንደይ ክሓታ እያ ተትብል። እስኪ ዳንኤል፣ መደምደምታ ጌርካ ነዚኣ ዕዘዋ። ኖ፣ ኖ፣ እዚ ኩላትና ከም ርድኢትና ተዘራሪብና ኢና። ኣነ ግን እተን ናይ ቅድም ይሕሻ ናተይ ርድኢት። ብኸመይ እንድሕር ኢልካኒ፣ እተን ናይ ቀደም ዝነበሩ ወለድና ንሕማቕ ይኽእልዎ እዮም፣ ንፅቡቕ ይኽእሉ እዮም። ሽግር ክመፅእ ከሎ፣ ሓጎስ ክመፅእ ከሎ ንኹሉ ነገር ይኽእሉ እዮም። እዘን ናይ ሕጂ ዘለዋ ወለዶ ግን ንፅቡቕ ነገር ጥራይ ንኽእላ እምበር ንሽግር ኣይክእላን እየን። ሕጂ በዚኣ እተን ናይ ቅድም ይሕሻ። ኤኒወይ ግን፣ ዝያዳ ናባኻ ዝዓርፍ። ኣባይ ተኸታተልትና፣ እዚ ፕሮግራምና ከምቲ ትዕዘብዎ ዘለኹም እዩ። እዛ ሕቶ እዚኣ መደምደምታ ኣይክንህበላን ኢና። ተዓዘብቲ ናባኹም ገዲፈያ ኣለኹ። ኣብ ኮመንት፣ ኣየናይ እቲ ዝበለፀ፣ እቲ ናይ ሕጂ ድዩ ወይ እቲ ናይ ቀደም ድዩ? ባዕልኹም፣ ኣብቲ ኮመንት ፅሒፍኩም መደምደምታ ክትህቡልና ናባኹም ገዲፍናዮ ኣለና። ርሑስ ዒድ ኣልፈጥር፣ ርሑስ ዳግማይ ትንሳኤ ይግበረልና እንዳበልና ፕሮግራምና ክቕፅል እዩ። ኣቦይ ሮመዳን፣ ኣቱም ኣቦይ ሮመዳን፣ ግደፍዎ ዝዕብዳን፣ ስፎዩለይ ዝኽዳን፣ ግደፍዎ ዝዕብዳን፣ ስፎዩለይ ዝኽዳን። ላላ ኣሮ። ወይ ኣነ፣ ኣነ። ወይ ኣነ፣ ኣነ። መርዓሲ ነምበር ኣስመኺነ። ጓለበይ ብላታ። ዓስሚ ኺናት። ወይ ኣነ ኣነ። ወይ ኣነ ኣነ መርዓ ስኢነ እምበር መዓስ መኺነ። ጓል ልበይ ብላታ እንታይ ሽኮሪና እየ ሰብኣይ ስኢነ እምበር መዓስ መኺና። ላለየ ላለሊ ላለ ስና ላሊ ላሎ ላላላለ ላለ ላለይ ላሎ ላላላሊ ለየለለ ማርያም ተለመኒ ማርያም ተለመኒ ማርያም ተለመኒ ከም ሰብ ኣይትኾኒ። ማርያም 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 ተለመኒ ሰብ ኣይትኾኒ። ኣነ ከመይ ኢለ እየ ስማ ዝጽዋዕ? ኣነ ከመይ ኢለ እየ ስማ ዝጽዋዕ? ዓይነይ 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 እንዳራእኹ ልበይ ናፍቓየ። ኣነ ክንደይ መዓልቲ ኣቦይ ኣደይ ክብል እየ። ኣነ ክንደይ መዓልቲ ኣቦይ ኣደይ ክብል እየ። ግዜ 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 ይነውሕ እምበር ኣያለ ኸይስኒ። ኣብቲ ሩባ ዝወዓል ኣሎ እዩ፣ ኣብቲ ደንቤኹም ዝወዓል ኣሎ እዩ፣ በቲ ደወልኩም ተራኸብና ኣሎ እዩ፣ በቲ ሕጓ ዝረኸብከኒ እዩ፣ ኣብቲ ቁሚጦ ዘዕለልና ኣሎ እዩ፣ መስተንጥሪ ዝወዓል ኣሎ እዩ። ነዲኺ ትንገርየ ነቦኺ ትንገርየ፣ ነዲኺ ትንገርለይ ነቦኺ ትንገርየ፣ ሓውኺ ትንገርለይ ሓብትኺ ትንገርየ፣ ፖሊስ ከይትስርኒ ፖሊስ ከይተውቅዕኒ፣ ረኺብኒ ትበሊ የሲሙኒ ትበሊ፣ ቃንጫ መሸላ እዩ ሓሪድኒ በሊ። ኣበይ እሞ ኣበይ እሞ ኣበይ እሞ እዛ ዓለም እዚኣ እሞ። ዮሃንስ ወዲ ዘሞ፣ ዮሃንስ ወዲ ዘሞ፣ በዓል ሳኒ ኹትሞ፣ በዓል ዋልታ ወላሞ፣ በዓል ሳኒ ኹትሞ፣ በዓል ዋልታ ወላሞ፣ እንተ መትካ እንታይ እሞ፣ እንታይ እሞ፣ እንታይ እሞ፣ እዛ ዓለም እዚኣ እሞ፣ ላላላይ። ሓሞይ ዝኣዘዙኒ፣ ሓሞይ ዝኣዘዙኒ፣ ምኩተይ በሪሩኒ፣ ዓርከይ እውን ጠሊሙኒ። ሓሞይ ዝኣዘዙኒ፣ ምኩተይ በሪሩኒ፣ ዓርከይ እውን ጠሊሙኒ፣ ዓርከይ እውን ጠሊሙኒ፣ ዓርከይ እውን ጠሊሙኒ፣ ዓርከይ ጠላምኩኒ። ሓማተይ ብቕንታ፣ መርዓተይ ብልዕታ፣ ሓማተይ ብቕንታ፣ መርዓተይ ብልዕታ፣ ገዓተይ ብግዕታ፣ ሽጉጠይ ለጉመያ፣ ብርከይ እውን ዓጺፈያ፣ ሕጂ ዶ ፈቲሐያ፣ ሕጂ ዶ መሊሰያ፣ ተብልያ። ኣኻኻኻኻይ። ኣኻኻኻኻይ። ወይ ኣነ ሰብ ኣነ፣ ኣነ ሰብ ኣነ፣ ኣብ ሩባ ዓድና ዶ ኣዛረብ ሰብ ኮይነ።